ሰላም ሰላም ደቂ ኤርትራ፣ ከመይ ቀኒኹም? ኩሉ ሰላም ክኸውን ተስፋ ገብር። ካብዚ ቀፂለ ምናልባሽ ሓንቲ ዘይሓሰብክዋ መልእኽቲ ርእየ ምስ ዘሎ ዝዋዕዋዕ ዘሎ ኩነታት ብዙሕ በብጨናፍራቱ ዘድልን ዘየድልን፣ መሃርን ዘይመሃርን፣ ጎዳእን ጠቓምን መልእኽትታት ሓሊፉ ኣሎ። ናይ ሕጂ ብፍላይ ፍሉይ መግለፂ ክህበላ ደልየ ዘሎ ነቲ ካልእ ትንክፍክፍ ከብሎ እየ፣ ግን ብክቡር ሓውና ቀሺ ደባስ ማሪቆስ ዝተሓላለፈት መልእኽቲ መልሰ ግብሪ ንምሃብ እዩ። መጀመርያ ዘለና ክብሮት ክገልጽ እፈቱ። ከም ቀሽን ምስ ሕጊ ናይ ሃይማኖትን ምስቲ ዝተወፅዐ ኣካል ናይቲ ሕብረተሰብን ምስቲ ብዘይ ሕጊ ካብ ሕጊ ናይ ተዋህዶ ወፃኢ ኣብ ማሕዩር ዝርከብ ዘሎ ኣባ ኣቦና ወይ ጳጳስ ጠጠው ብምባሉ ንቀሺ ደባስ ማሪቆስ ዘለና ክብሪ ኣብ ቦትኡ እዩ። ኣብዛ ሕጂ ኣውፂእዋ ዘሎ ቪድዮ ግን ብዘይ ዝኾነ ይኹን ጥርጥር 100 ካብ 100 ንጹግ ምዃኑን ግጉይ ከም ዘሎን በቲ ዝመስለኒ ጭብጥን ጭብጢ ካብተን ዝበለት ቃላት፣ ካብተን ዝበለን ቃላት ክምልስ እየ። ብመሰረቱ እዛ ትዛረብ ዘላ ናይ እንዳ መድህን ዓለም ናይ እስራኤል ማለት ድሕሪ ሞት ናይዞም ማሕረድ ናይዞም ሰባት እዚኣቶም ድሕሪ ክንደይ እያ ትመፅእ ዘላ ሕጂ ንምዃኑ ኣብቲ እዋን እቲ እውን ብዙሕ ተገሊፁ፣ ቀሺ ደባስ በዓል ገሊፅዎ። ብዛዕባ ሃይማኖት ዝግደሱ እንተኮይኖም ሃይማኖት መጀመርያ መራሒ ሃይማኖት ኣብ ቀይዲ ኣትዩ ኣሎ፣ ካብ ሕጊ ሃይማኖት ወፃኢ። ዝኾነ ሃይማኖት ዘፍቅዶ ሰባት ብዘይግቡእ ክእሰሩን ክርሸኑን ብእምነቶም ከምቲ ቀሺ ደባስ እውን ባዕሉ ዝገለጾ ቁፅሪ ዘይብሎም ኣቕሽሽትን ምሁራትን ዓገብ ክብሉ ዝኽእሉ በላሕትን ኣብ ጎዳጉዲ ከለዉ ነዚኣቶም ኣበይ ኣለዉ ኢልካ ክትሓትት ዘይከኣልካ፣ ሕጂ ነቶም ፍትሓት እውን ክንገብረሎም ኣይንኽእልን እዚኣቶም ኢልካ ዝሓንገድካዮም 31 ኤርትራውያን ከም ብፁዕ ኮንካ ወይ ተሓላቕ ኮንካ ክትቀርብ ምቕራብ ምፍታን ቀሺ ደባስ እውን ባዕሉ ብመን መፂኡ እዩ ተቃዊሞ ዘሎ? ተቃዊሞ ኣሎ፣ ግን ብመን መፂኡ? እቲ ነገር ግን ተገይሩ እዩ። እወ ተገይሩ። ቀሺ ደባስ መግለፂ የድልዮ፣ ካብ ናይ መድህን ዓለም መግለፂ የድልዮ። ኣብ ቅድሚ ዓለም ደቂ ግብፅን ኤርትራውያን ኢትዮጵያውያንን 31 ኤርትራውያን ሸሞንተ ከዓኒ ኢትዮጵያውያን ተሓሪዶም። ሕጂ እዚ ማሕረዲ እዚ ግን ኣይስስ ዝበሃሉ መንግስቲ ዘይብሎም ስርዓት ዘይብሎም ሸፋቱ ብሽም እስልምና ዝሽቅጡ ገይሮሞ። ድሓር ኣብዚ ንጹር ክኸውን ዝግብኦ ነገር እንተ ኣሎ ኮይኑ ንሓደ ሰብ ስዉእ ንሃይማኖት ክትብሎ ሃይማኖቱ ክትንከፍ ከሎ ኣንጻር እቲ ዝትንክፍ ዘሎ ሓይሊ ተበጊሱ መስዋእቲ ምስ ዝኸፍል መስዋእቲ ከፊሉ ትብሎ። እዞም ሰባት እዚኣቶም ከም ኩሉ ስደተኛ እንጀርኦም ክምእርሩ ንደገ ከዱ ከለዉ ተረኺቦም፣ እዞም ሸፋቱ እዚኦም ከዓኒ ሓሪዶሞም። ስለዚ ኣብዚ ከም ሓደ መራሒ ሃይማኖት መጀመርያ ትጽበዮ ንፍቕርን ንስኒትን ክትንክፍ ዝኽእል ነገራት ወይ ከዓኒ ክስሕብ ዝኽእል ነገራት እዩ ክሕልፍ ዝግብኦ። እዚ ክብል ከለኹ ግን ኣነ ንብምሉኡ ነዚ ዓይነት ምውፃእ ናይ እንዳ መድህን ዓለም ሕጂ ኣብዚ እዋን እዚ ምውፅኡ ተሓላቒ ናይ ክርስትና ወይ ናይ ተዋህዶ መሲልካ እምበኣረይ እስላም ከምዚ እዩ ዝገብር። እቶም ገበርቱ መን እዮም? ቀሺ ደባስ ንሳቶም ስለ ዝገበርዎ ኢኻ ተቃዊምካ ደኣ እምበር እቲ ነገር ሓቂ ኢልካዮ። ሓቂ ምዃኑ እሞ መን ኣሎ ዝኽሕዶ? እንታይ ኣለዎ ግን ምስ እስላም ዝተኣሳሰር? መጀመርያ እቶም ኣክተራት መን እዮም? መጀመርያ ህግደፍ፣ ናይ ህግደፍ ውዳበ እዩ። ካልኣይ ነገር ናይ ኣግኣዝያን በዓል ሙሉጌታ እዮም። እስልምና ክጠፍእ ኣለዎ ካብ ኤርትራ ዝብሉ እዮም። ስለዚ እዚ ኣነ ምስ ምንታይ ከዛምዶ ደልየ ዘለኹ ሕጂ እቲ ነገር ኣይተገብረን ዝበለ ሰብ ወላ ሓደ ሰብ የለን። ኣመጻጽኡ ዒላ ናይዚ ጠንቂ ዒላ መፈልፈል ናይዚ ጉዳይ እዚ ህግደፍ ኣብ መንጎ እስላምን ክስታንን ናይ ምቅርራብ መንገድታት ክረአ ስለ ዘሎ፣ እቲ ዘሎ ምጥምማት ንኽውሕድ ርኢና ዘይንፈልጥ ዓይነት ተበግሶ ይረአ ስለ ዘሎ፣ ነዚኣ ንምውቃዕ፣ ዕድሚኡ ንምንዋሕ ኣስላም ከምዚኦም ዝገብሩ፣ ኣይስስ ኣይኮነን ዝበሃል ነይሩ፣ ዋላ ኣብቲ ቪድዮ። ኣስላም ከምዚኦም ዝገብሩ። ዋላ ናይ ቀሺ ደባስ እውን ተገራጫዊ ዝኾነ ሓሳብ በቲ ሓደ ሸነኽ ይቃወሙ ናይ መዲና ዓለም ስለ ዝመፀ ህልኽ ስለ ዘለዎ ማለት እዩ። በቲ ሓደ ሸነኽ ግን እቲ መልእኽቲ ቁኑዕ እዩ ይብሎ። እቲ መልእኽቲ ከመይ ገይሩ ቁኑዕ ኮይኑ? ኣስላም ኣይኮኑን ገይሮሞ። ብሽም ኣስላም ብሽቁጥ እዮም ገይሮሞ። ሕጂ ኣብዚ ኣነ እንድሕር ክምለስ እየ። ስቕ ኢለ ይኮንኩን ብስምዒት ክዛረብ፣ ካብተን ዝበለን ሓረጋት ይኸምፅእ። እዚ ኣብ ልዕሊ ንጹሃት ግብፃውያን ይኹኑ ዝኾነ ሓላፊ መንገዲ ንሳቶም ኣብቲ ሕጊ ዘይብሉ ስርዓት ዘይብሉ ከባቢ ብኣይሰስ ዝግበር ዘሎ ኣብ ልዕሊ እስላም ይኹን ኣብ ልዕሊ ክርስትያን ዝድግፎ ሰብ ዋላ ሓደ ሰብ የለን። ቅትለት እዩ፣ ወንጀል እዩ፣ ዓመፅ እዩ፣ ልዕሊ እውን ይግበር ኣሎ። ኣብ ነንሕድሕዶም እውን ዝጣፍእዎን ዝቃተልዎን ዘለዉ ንጹር ነገር እዩ። ነዚ ዝቃወሙ ኣስላም ከዓ 100 ካብ 100 ኣለዉ። ተዛረቡ ሸኻት ኣለዉ፣ መሻይኻት ብፅሑፋት ዝወፀ ኣሎ፣ ኣብ ቲቪታት ዝተዛረቡ ኣለዉ። እዚ እስልምና ኣይኮነን ኢሎም ዝኣወጁ ኣለዉ። እስልምና ከምዚ ዓይነት ድፍረት ንኣመንትን ንሰብኣዊ ፍጡርን ከምዚ ዓይነት ግፍዒ ዝገብር የለን ኢሎም ኳ ብወግዒ ተቃውሞ ኣለዉ። ስለዚ በዚ መለክዕ እዚ ናይ እስላም ከምዚ እዩ ዝገብር ኢልካ ምውፃእ ነቶም ኣብኡ ዝነበሩ ህፃናት ቆልዑን ነቲ ዝርኢ ምስኪንን ነተን ኣንስቲ በኽያ ዝነበራን ኣብ ልዕሊ እስልምና ፅልኢ ከም ዘሕድር ዝገብር መልእኽቲ እዩ። ንፁር እዩ። ስለዚ እቲ ምፅእዎ በፍፁም ክመፅእ ኣይግብኦን እዩ፣ ክዝረብ ኣይግብኦን እዩ። ኦኬ፣ ሕጂ ከምዚ ክንብል ከለና እታ ብንፅር ክትከውን ዘለዋ እቲ ቅትለት ዝደገፎ ሰብ የለን። ማንም ሰብ ክድግፎ ኣይክእልን እዩ። መስዋዕት እዮም ናይ ክርስትና ክትብሎም ግን ምእንቲ ክርስትና ኢሎም ኣይተሰውኡን። ኣብ መንገዲ ረኺቦሞም ሓሪዶሞም። ፒሪየድ። ካልእ ቀሺ ደባስ ኣብኡ ጠጠው ኣይበለን። ቀሺ ደባስ ኩናት ሓድሕድ እዩ ኣዊጁ። ካብ ቃላቱ ማለት ኣነ ዝኾነ ይኹን ግላዊ ፅልኢ የብለይን። እንታይ ክብል ዝደሊ ዘሎ ቀሺ ደባስ ኣብ 1946 ዝተገብረ ቅትለት ናይ 32 ኣመንቲ ክርስትና ብሱዳናውያን ኣብ ኤርትራ ውሽጢ ኣብ መግዛእቲ እንግሊዝ ኣምፂዎ። እንታይ ንምውቃዕ? እስላም ንክርስቲያን ይሓርዱ እዮም። እስልምና ሓራዲ እዩ። ከምታ ናይ ዳዊት ኣለም ገረም ዘምፅኦ ከፍል ኣለዋ ናይ ቀሺ ደባስ። ካልኣይ ራእይ ዋሕዲ ተዋቃዒ ነንሕድሕዱ ዝዋቃዒ ቀሺ ደባስ መልእኽቲ ሕሊፉ። ብጣዕሚ ኣነ ከም ሰብ ክብሪ ኣለኒ። እዚኣ ግን ክብሩ ትንክፍ ነገር እያ። ቶታሊ ከይሓሰበ ውፅእዋ እየ ዝብላ። ኣብ 1950 ኣብ ገዳም ቅትለት ተገይሩ ተባሂሉ። 12 ተቐቲሎም ሓደ ኣጋጣሚ ሞይቱ ኢሎም ገዲፎሞ ድሒኑ። ኣብ 1975 ኣብ ሃደምቲ ዝተገብረ ግፍዒ ብጀብሃ፣ ተጋደልቲ ጀብሃ ብሒነ ኣብቲ ዓዲ፣ ሻለቃን ኮሎኔላትን በዓል ካሕሳይ ገለመለ ስለ ዝነበሩ በዓል ኮሎኔል ነጋሽ ነዚኣቶም ዓዶም እዩ ተባሂሉ ኮማንድስ ዓዲ እስላም የቃጥሉ ስለ ዘለዉ ሒና ክንፈዲ ተባሂሉ ተገይሩ። ዝተገብረ ጌጋ ድዩ? ጌጋ እዩ። 100 ካብ 100 ጌጋ እዩ ኣብ ልዕሊ ንጹሃን ዝወረደ። ኣብዚ ግን ሕጂ ቁስልኻ ምሕካኽ እንተኮይኑ እዚኣ ናይ እንዳ መድህን ኣለም ብሃሱሳት ናይ ህግደፍ ዝወፀትን ናይ ኣይሲስ ማለት እዩ። ናይ ኣይሲስ ኢና ንዛረብ ዘለና ሕጂ። ምስ ናይ ኤርትራ ሕጂ ቀሺ ደባስ ኣይሲስ ጥራይ ኣይኮኑን፣ ኣብ ኤርትራ እውን ኣስላም ኣሕዋትና ይሓርዱና እዮም ነይሮም ንምባል ናይ 1046 ናይ ሱዳን ከሎ ኣብኡ እትይዎ ኣሎ፣ ሱዳናውያን ዝቐተልዎም ኣሕዋትና ማለት። ናይ 1950 ብኣስላም ዝተቐትሉ ዲያቆናት ገሊጹ። ናይ 1975 ድማ ናይ ሃደምቲ ገሊጹ። እዚ ብምሉእ ኣተኣሳሲሩ ኣስላም ዓድና እውን ቀተልቲ እዮም እዩ ዝብለና ዘሎ። ኣነ ኮንኩ ዝብላ ዘለኹ። ብመሰረት ቃሉ፣ ብመሰረት ስምዕዋ ጽቡቕ ጌርኩም። እምበኣር ሕጂ በቲ ሓደ ገጽ ንርኣዮ። ሓደ ናይ ሃይማኖት ወይ ናይ እምነት መምህር እየ፣ መራሒ ህዝቢ እየ ዝብል ሰብ ኣዛዊሩ ክርኢ እንድሕር ደኪኢሉ ካብዞም ናይ ህግደፍ ዝፍለ ኣይኮነን። ናይ ቅሽነት ዕማማት ጌርካ ጥራይ ኣብቲ ትርጉም ናይ ቅሽነት ግን፣ ኣብቲ ትርጉም ናይ ሃይማኖት ግን ነቲ ሬድ ላይን ክሮስ ትገብር ማለት እዩ። ሕጂ እንታይ እየ ንምባል ከምኡ ዝብል ዘለኹ? ቀሺ ደባስ ማሪቆስ ነዞም ሰባት እዚኣቶም ቁስሊ ምሕካኽ እንድሕር ክጅምር ኮይኑ፣ ብሰንኪ ኮማንድስ ክርስትያን ኣስላም ጥራይ ብምዃኖም ኣብ ቅድሚ ዓድና፣ ዓደቦና፣ ኣሕዋትና፣ መባልዕትና፣ መሳትትና፣ ደምና ተሓሪዶም፣ ተቖሪጾም፣ ከብቶም ተራስየን፣ ተሓሪደን፣ ገዝኦም ነዲዱ ዓዶም ብኣማኢት ኣሽሓት ዝኾኑ ክሳብ 350,000 ዝኾኑ ኣስላም ብህይወት ዝደሓኑ ዓዶም ጠንጢኖም ሱዳን ከም ዝኣትዉ ተገይሩ። ብሰንኪ እምነቶም ጥራይ፣ ኣስላም ብምዃኖም ጥራይ። ስለዚ እቶም ኣስላም ኣሕዋትና እውን ብኮማንድስን ብወታደራት ናይ ሃይለ ስላሴን ኣብ ርእሲኦም ዝወረደ ግፍዒ ከይዘክርዎ ማለት እዩ። ኩናት ሓድሕድ እዩ። ቀሺ ደባስ፣ you crossing the red line። ውግእ ሓድሕድ ኢኻ ኣዊጅካ። ንዓኻ ግን ኣነ ካብ ሕጂ እኒኦ ኣይሰምዓካን እየ ከም ሰብ። ከም መራሒ ቀሺ፣ ከም መራሒ ሃይማኖት እውን ኣይፈልጠካን እየ። ምኽንያቱ መራሒ ሃይማኖት ቁስልኹም ጉድኡ፣ ቁስልኹም ሕኸኹ፣ ኩናት ሕድሕድ ከምዚ ገይሮምና እዮም ኣብ 40ታት፣ ኣብ 50ታት ልዕሊ ሰብ ክርስትና ትኽተል ኮንካ ክትቀርብ ኣይትድለ። መዋእልና ሱርና መሰረትና ክርስትያን ኢና። ምስ ኣሕዋቶም ተሳንዮም ዝኾኑ ክርስትያን እዮም ወሊዶምና። ቁስልና ይንሕከኽ። ንስኻ ካብ ኣባ መንቀርዮስ ስለ ዝዓበኻ ኣይኮንካን ገና ትዓቢ ዘለኻ ቀሺ ኢኻ። ብኹሉ ብተመክሮ፣ ብዕድመ፣ ብዓቕሚ፣ ብኣፍልጦ። እቶም ጳጳስ ዝበሃሉ ከማን ንስኻ ትድግፎም ጳጳስ እውን ባዕሎም ነዚ ጉዳይ እዚ፣ ነዚ ናይ ሓድነት ጻውዒት ብውርዝይናን ብልቦናን እዮም ገሊጾሞ። ስለዚ ኣስላም ቁስልኹም ግዱ፣ ኣብ 70ታት ዝተገብረ፣ ኣብ 60ታት ዝተገብረ ግፍዒ ኣብ ልዕሊ ምስልምና ዘክርዎ። ንስኻትኩም መጽሓፍኩም ገንጽሉ። ብህይወተን ከለዋ ከብደን ዝተቐዳ ኣስላም ብምዃነን ጥራይ። ሳሆ ዓሳውርቲ ኣሕዋትና ካብ በዓል ሃዘሞ ካብ ብምሉእ ኣከለ ጉዛይ ሰራየ ዓዶም እንዳነደደ እግሮም እንዳተቆርጹ እንዳተቐትሉ ኣሕዋቶም ማዕተብ እንዳገበሩ ከድሕንዎም ኣብ ርእሶም ዝወረደ ግፍዒ እውን ትንክፍ ኣይበልካን። እዚ ቀሺ ዘየብለካ ኸዓ ሓደ ቀሺ መራሕ ሃይማኖት ዝበሃል ክልቲኡ ክርኢ ክኽእል ኣለዎ። ኣብ ልዕሊ ሁማኒቲ፣ ኣብ ልዕሊ ሰብኣዊ ፍጡር ዝወርድ ዝኾነ ይኹን ዓይነት ቅትልን ግፍዕን ዓገብ ክብል ክኽእል ኣለዎ ብማዕረ ዓይኒ። No matter what፣ ኣብ ልዕሊ እግዚኣብሔር ደቂ ሰባት ኩሎም ማዕረ እዮም። ንሳቶም ኣብ እምነቶም ዝተፈላለዩ ናቶም ጉዳይ ምስ ኣምልኾም ዘለዎም ርክብ። ብኣምላኽ ዝተፈጥረ ፍጡር ጥራይ እምበር ብሸይጣን ዝተፈጥረ ፍጡር የለን። ኩሉ ኣብ ቅድሚ ኣምላኽ ኩሉ ሓደ እዩ። ኣብ ረሱል መሓመድ ዝኣምን፣ ኣብ ኢየሱስ ክርስቶስ ዝኣምን፣ እዚ ናይ እምነት ፍልልይ ኣሎ። ኩሎም ግን ደቂ እግዚኣብሔር እዮም። ስለዚ ኣብ ልዕሊ እስላም እንተ ደኣ ናይ ሃደምትን ናይ ገለን፣ ናይ ሃደምቲ ዝተገብረ ኩሉ ናይ ሕመና ነይሩ። ብቆልዕና ዝሰማዕናዮ ነገር እዩ። ብህፃንነትና ከለና ዝደገፎ ሰብ ኣሎ ድዩ? Well, the same thing ኣብ ልዕሊ እስላም ኣሕዋትና እውን ዝወረደ ግፍዕን ማሕረድን ምጭፍጫፍን መን ከ ደጊፍዎ ንዕኡ? እዚ ኩሉ ሓሊፉ፣ እዚ ኩሉ ሓሊፉ ነበረ ነበረ ብመግዛእቲ ዝመፀ ኮነ ኢልካ ኣብ መንጎ ኤርትራውነት ነንሕድሕዱ ንኽጣቆስ፣ ንኽተሃናቆት ዝተገብረ ተንኮል እዩ ተባሂሉ ታሪክ ተሰሪሑ ድሕሪ ኣስላምን ክርስትያንን ብሓንሳብ ኮይኖም ህይወቶም ከፊሎም። ክሳብ ትማሊ ዘይተደልየ ኩናት ኣብ መንጎ ኢትዮጵያን ኤርትራን ክውላዕ ከሎ እውን ኣስላምን ክርስትያንን እዮም ብሓንሳብ እዮም ተቐቢሮም። ቀሺ ደባስ ደኣ እንታይ ኢኻ ትብለና ዘለኻ ሕጂ? ለባም ክትመስል ናይ 1975 ንመን ከተረድኦ ቀሺ ደባስ? ናይ 1946 ንመን ታሪክ ናይ ታሪክ ሊቅ ኮንካ ክትቀርብ ክትደሊ? No። ነዚ ክዝክሮ እዚ ቁስልኻ ምሕካኽ እዩ። እንተ ደኣ ቁስሊ ምሕካኽ ኮይኑ ኩናት ሓድሕድ ኢኻ ተእውጅ ዘለኻ። ስለምንታይ? ኣስላም እውን ቁስሎም ክሓኩ እዮም። ካብቶም ጸበብቲ ምስልምና ክርስትና ይቃጸሉና ነይሮም፣ ኣብ ኮማንዶስ ኮይኖም ይቃጸሉና ነይሮም ተባሂሉ ኣብዚ ኣብ መንጎ እስላምን ክርስትያንን ሓዊ ክኣጉዱ ዝደልዩ ልክዕ ማዕረኦም ዋላ ሓንቲ ፈለያ የብልካን። ዋላ ሓንቲ ፈለያ የብልካን በፍጹም። ካብታ ብጭቡጥ ዝሃብካያ መግለጺ፣ ጌጋ መግለጺ፣ ዘይብሱል መግለጺ፣ በፍጹም ዘይላገብ እውን ከተላግብ ፈቲንካ። ደሓር ዝዋቃዕ ነንሕድሕዱ ንህግደፍ ትቃወሞ፣ ብህግደፍ ስለ ዝመጸ ጥራይ ደኣ እምበር እቲ ናይ ምንቋት ባህርን እቲ ናይ ምንቋት መልእኽትን ግን ደጊፍካዮ። ቶታሊ ዘይብሱል ነንሕድሕዱ ዝዋቃዕ መልእኽቲ። ስለዚ ብሓቂ ኣነ ኣብ ናይ ኣቦና መንቃርዮስ እየ ዝወስድ፣ ልዕሊኦም እውን ክርስትያን የለን። ዝኾነ ዘይበሰለን ሕጂ ክመሃር ደሊ፣ ሕጂ ቀሺ ክኸውን ደሊ ብዝበለ እንተበለ ነዚ ህዝቢ እዚ ሓድነቱ ክንቕንቕ ኣይኮነን። እዚ ንሓድነት ስለምንታይ ይትንክፍ? ስለምንታይ ኣብዚ ሕጂ መፂኡ፣ ኣብዚ እዋን እዚ መፂኡና ኣሎ ኢሉ ሰብ ዝሓምም ዘሎ? ከምቲ ቀሺ ማሪቆስ ዝበሎ እምነትካ ምኽሓድ ኣይኮነን። እምነትካ ምኽሓድ ኣብ መፅሓፍ ቅዱስ ጌርካ ጸሊም ክዳን ጌርካ ስለ ዝኸድካ ኣይኮነን እምነት ኣለካ ትበሃል። ኖ፣ ምስ እምነት ዘራኸብ የብሉን። ግን እምነት ንፍቕሪ፣ ሃይማኖት ማለት ክርስትና ፍቕሪ እዩ። ምስልምና እውን ክገልፅዎ ከሎ ፍቕሪ ኢሎም እዮም ዝገልፁ። ምናልባት ነናቶም ዝተፈላለየ ሕግታት እውን ክህልዎም ይኽእል። ኣብቲ ውሽጢ ምስ ኣተኻ ማለት ኣብ ዝርዝራቱ። እንተ ደኣ ሃይማኖት ፍቕሪ ኮይኑ ንኹሉ ሰብ፣ ንኹሉ ወዲ ኣዳም ከተፍቅር ጥራይ ሓደ መራሕ ሃይማኖት ዝሰብኽ። እዚ ለባም መሲልካ ናይ ሰብዓታት፣ ናይ ሃደምትን፣ ናይ ስሳታትን፣ ናይ 46ን ዘክሩ እንታይ ንምባል እዚ? ከምኣ እንተ ደኣ ኮይና፣ ደጋጊመ እየ ዝገልጻ ዘለኹ፣ መታን ኣጸቢቓ ኣብ ኣምዑታ ክትወጽእ፣ እቶም እስላም ኣሕዋትና ልዕሊ እቲ ክርስትያን ናይ ሃደምቲ፣ ልዕሊ እቶም ዝበልካዮም ዲያቆናት፣ ልዕሊ እቲ ዝገለጽካዮ ናይ 46ን፣ ብኣማኢት ኣሽሓት ኣስላም ተጨፍጭፎም እዮም ኣስላም ብምዃኖም። እዚ ቁስሊ እዚ ሓዊ ሰውራታት፣ ሃገር ኣምፂኡ፣ ግን እዚ ሃገር ከዓ ተጨውያ ሕጂ። ንተጨውያ ሃገር ንምለሶ፣ ክብርና ንምለስ፣ ሃይማኖትና ተደፊሩ፣ ከም ሎሚ ተደፊሩ ይፈልጥን። መሰልናን መንነትናን ባህልናን እምነትናን ተደፊሩ ንምለስ፣ ንፋቐር ኢሉ እዩ። ካብ ሕጂ ንንየው ንስኻ ሓደ ካብቶም ዝገብርዎ ዘይፈልጡ ጸሊም ክዳን ናይ ሃይማኖት ጌርካ ሰብ ከተጣቑስ ትደሊ ሰብ ኢኻ። ብጭቡጥ ናይ 46ን ኣብ ዘራኸብ የብል፣ ዘምጽእ ኣይነበረካን። ንስኻ ግን በታ ዘለካ ዓቕሚ ኣራኺብካያ ኢኻ። ናይ ኣይሰስ፣ ኣይሰስ ጥራይ ኣይኮኑን ኣስላም ቀቲሎም፣ ኣስላም ስለ ዝኾኑ። ኣብ ዓድና እውን ኣስላም ከምዚ ገይሮም እዮም ኢልካ ከተላግቦ ኢኻ ሓሲብካ። ብንጹር ባዕልኻ ዝገለጽካዮ። ካብዘን ዝጠቐስካየን ነገራት ግን ክዉናት እየን። ዝድግፎ ሰብ እውን የለን፣ ዝደግፎ ታሪኽ እውን የለን። ማዕረ ማዕረኡ ግን ናይ ሃይማኖት ሰብ እንተትኸውን ኔርካ፣ ኣብ ልዕሊ እስላም ኣሕዋትና ዝወረደ ግፍዒ፣ ዝወረደ ዓመፅ እዚ ብዘይ ምግባርካ፣ ኣነ ብወገን ናተይ፣ ናትካ መልእኽቲ ብወገን ናተይ ማለት እዩ፣ ንጹግ እዩ። ኣኽብሮት ከም ቀሺ ኣኽብረካ እየ ነይረ። ክሳብ እዛ ዕለት እዚኣ ብመልእኽትኻ ምስ ክሪኦ ዘሎ ግዜ ተረኺበ። ካብዛ ደቂቕ እዚኣ ግን ካብቶም ዘይበሰሉ፣ ካብቶም ስቕ ኢሎም ኣብ ኣፎም ጸኒሖም ዝዛረቡ፣ ካብቶም ሕሉፋት ልዕሊ ሃይማኖት ሃይማኖት ክኾኑ ዝደልዩ፣ ልዕሊ ኣመንቲ ኣመንቲ ክኾኑ ዝደልዩ እሞ ኩናት ሓድሕድ ዝእውጁ ቀሺ ዶ ይኾንካ ንስኻ? ኩናት ሓድሕድ ኣብ መንጎ ህዛብ፣ ኣብ መንጎ ኣሕዋት ብእምነቶም ከተጣፍእ መልእኽቲ ተሕልፍ ስለ ዝኾንካ፣ ካብ ሕጂ ንንየው ኣነ ብወገን ናተይ ዝነበረኒ ክብረት መሬት ዘቢጡ ኣሎ። ካብቶም ናይ በዓል ማህዲ፣ ናይ በዓል ሙሳ፣ እዛ ዓዲ እዚኣ ዓዲ እስላም እያ፣ ክርስትያን ክጠፍኡ ኣለዎም ዝብል ኣዕናዊ ዝኾነ ጽበት ወይ ናይ በዓል ዓብዱ እስማዒል ቀደም ካብ ላስታ ሃዲሞም መፂኦም፣ እዚኦም፣ ታሸሙ ኩሉ ግዜ ምስ ረገፁና እዮም ዶ፣ ተሳዒሮም መፂኦም፣ ንሕና ኢና ደቂ ኣባዶ ዝብል ፈላላይን በታታንን መጠማመትን ቶታሊ ንስኻ ጌርካ ዘለኻ ልዕሊ ዝዓበየ ካብቲ ናይ ህግደፍ እውን፣ ካብቲ ናይ ህግደፍ ኢልካ ትቃወሞ ዘለኻ ናይ እንዳ መዲና ኣለም እቲ ዝኸፍአ ኩናት ሓድሕድ ዝእውጅ ሓላይ ናይ ህዝቢ እንዳመሰልካ ከይተረዳእካ ናትካ እዩ። ሕጂ እዚኣ ንጽርቲ ክትከውን ብትግርኛ ማተን ኣይተገብረን ናይ ሃደምቲ ብለ ኣለኹም ደጋጊመ። ናይ ሃደምቲ ተገይሩ ብሕነ ምፍዳይ። ኮማንድስ ዓዲ እስላም የቃጽሉ ስለ ዝነበሩ ነቶም መራሕቲ ተባሂሎም ዝእመነሎም ደቂ ሃደምቲ መጺኦም ቆልዓ ሰበይቲ ቀቲሎም ሕነ ፈድዮም። ጌጋ ተገይሩ እዩ። በቲ ሓደ ሸነኽ ግን ጠንቅኻ ክትፈልጥ ነይሩካ። ነቲ ጌጋ ናይ ሃደምቲ ጥራይ ቆሲሎም ይኾኹ። ከምዚኦም ዞብና ነይሮም በዓል ወዲ ሓሊማ። ከምዚኦም ገይሮም ናብ 46። 46 ትምለስ። ድሕሪ 46 ሎም ካብ 21 ክፍለ ዘመን ኣለና። ኩሉ ቁስልና ሓዊናስ ከም ኣሕዋት ኮይናስ እቲ ሓደ ንሓደ ቀቢርዎ፣ እቲ ሓደ ንሓደ ሓሊፉሉ ታሪክ ተሰሪሑ ቀሺ መሲልካ ሎም ተገልቢጥካ ኩናት ሓድሕድ ክትእውጅ ንህዝቢ ሃደምቲ ሓሊኻ ኣይኮንካን፣ ንህዝቢ ከሎ ግዜ ሓሊኻ ኣይኮንካን፣ ንህዝቢ ኤርትራ እውን ሓሊኻ ኣይኮንካን፣ ንክርስትና እውን ሓሊኻ ኣይኮንካን። Never ever ከምዚ ዓይነት ሓልዮ ዘለዎ ቀሺ ኣምላኽ ከምዚ ኣይሰብኽን እዩ። ቁስልኹም ኣይትሕኸኹ ደኣ በል እምበር፣ ቁስልኹም ሕኸኹ ዝብል ቀሺ ኣምላኽ ብምሉእ ፋሕ ኢልኩም እዩ። ዋላ እቶም ተቃወምቲ ኢልኩም ትቐርቡ ዘለኹም ኣቕሽሽቲ፣ ዋላ እቶም ደገፍቲ ከዓ ጉልባቦም ዝቐልዑ ከማናቶም ሕሸና ኢና። ስለዚ ዓቢ ጌጋ ጌርካ ኣለኻ ሎማዓንቲ፣ ብጣዕሚ ይቕረ ዘይበሃሎ ጌጋ ጌርካ። ካልእ እውን ጠበስበስ ዝብል ኮሚታት መልእኽቲ ርኢ ኣለኹ ኣነ። እቲ ዘለዎ እቲ ናይ ኣይሰስ ምግላፁ ሲ እንታይ ኢኹም ህግደፍ ዲኹም ትኾኑ ደል ዘለኹም? ደገፍቲ ዲኹም? ጠፊእና ከማን። ሓንቲ ካብ ኣዲስ ኣበባ ዝፀሓፈቶ ካሊእ ኣለኹ፣ ናይ ቆልዓዊ ዘይርዳእካ ነገር። ኩል ነገር እዮም ተዛሪቦም። ዋ፣ ኩል ነገር እዩ ዋ። መምናይ እንዳምሪና ለም ኮይና ንሰምዖ ዘለና። እዚ ነገር ኩል እዩ። ዝተገብረ ግን ብኣይሰስ እዩ። ኣይሰስ ማለት ከዓኒ ዋላ እስላም እውን ዘይቀትሉ ናይ ምስልምና ሕጊ ዘይከዱ ሸፋት እዮም። ስለዚ፣ እቲ ናይ መዲና ኣለም ምግላፁ ተቃወምቲ ኢና ዝብሉ እዮም። ካብ ኣዲስ ኣበባ ፅሒፎም ሪኦም። እንታይ ዓይነት ተቃውሞ እዩ እዚ እንድዒ? ልኡኻት ዲኹም? ትበልዑ ዲኹም ዘለኹም? ነዚ ሕቡሽ እዚ ንምግዳድ ድዩ? ገሊኦም ካልእ ፅቡዮም ፀኒሕ መሬት ይሰልጡ። ነቲ ሓቂ ከም ዘለታ ዘይንኸዳ። ናይ 31 ኤርትራውያን ምሕራድ ዝደገፎ ሰብ የለን። ናይ ትማሊ ዝኽሪ ኩልና ኢና ንፈልጦ። መን ገይሩ? ኣይሰስ ገይሮሞ። ኣብዚ ናይ እንዳ መዲና ኣለም ኣቀራርብኡ ግን ኣስላም ከምዚ እዩ፣ ከምዚ እዩ ሃይማኖትና ዝገብር እናበልካ ብዓብዩ ንምስልምና እዩ ዝወቅዕ ነይሩ። እቲ ብሃይለ ስላሴ ኣብ ልዕሊ እስላም ዝተገብረ ግፍዒ ንኩሉ ሃይማኖት ዝውክል ድዩ? ንተዋህዶ ዝውክል ድዩ ነይሩ? ንካቶሊክ ዝውክል ድዩ ነይሩ? ንክርስትና ዝውክል ድዩ ነይሩ? ኖ። ንፖለቲካዊ ጥቕሚ እዚ ህዝቢ እዚ ኣብ ነንሕድሕዱ ክዋቃዕ እንተኮይኑ ሓላይ ናይ ተዋህዶ መሲልካ ንእስላም ምዝባጦም። ኣስላም ሒደ ክኸዱ ክትስዮም። ኤርትራ ሽዑ ኣብ መንጎ፣ ክልተ ሰብ ሓዳር ዝተባኣስዎ መኣዲ የራኽበና ሽዑ ከምታ ዝሓሰብዋ ዘእተውና ከምኡ ገይሮም ንምእታው ዝተገብረ ሜላ ነይሩ። The same shit እዩ ዝገብሮ ኣለኹ። The same thing። ስለዚ ኣነ ዳግመ ግምት ግበረሉ። ዋላ ኩልኩም እቶም ብስምዒት ጥራይ ትዛረቡ ዘለኹም ቁስሊ ምሕካኽ እንድሕር ደኣ መፅዩ ናይ እስላም ኣሕዋትና ቁስሊ ይገጅፍ። ሕጂ ኮማንድስ ብብዝሒ ይዝረበሎም። ኮማንድስ ካብቲ ዝነበርዎ ጉጉይ መስመር መፂኦም ሰውርኦም ተሓዊሶም ጌጎኦም ኣሪሞም ምስ ኣሕዋቶም ተሰዊኦም። ሕጂ ብዙሕ ነገር እዩ ብደም ተዓርዩ፣ ብዙሕ ዋጋ እዩ ተኸፊሉሉ። ምእንቲ ሓድነት ከዓኒ ኩሉ ግዜ ትማሊ እንድሕር ሰብ ተቃቲሎም ክልተ ኣሕዋት ናይ ትማሊ እናዘከርካ ኣይተጓእሶምን ኢኻ። ነቲ ናይ ትማሊ ንዕኡ ከረስርስ ዝኽእል ነገር፣ ንዝመፅእ ወለዶ ናብ ሰላም ዘምርሕ ነገር ክሳብ መውስቦን መርዓን እንዳገበርካ ኢኻ ነቲ ደም ተደቅሶ። ናይ ቀሺ ደባስ ማሪቆስ ግን ናይ ቀደም ናይ 40ታት ናይ 50ታት ንክርስትና ጥራይ ኣብ ልዕሊ ክርስትና ጥራይ ብእስላም ዝወረደ እንዳጠቐሰ ኣብ ልዕሊ እስላም ዝወረደ ዘይምጥቃሱ ምጥቋስ እዩ፣ ሳይድ እዩ፣ ፅበት እዩ፣ ኩናት ሓድሕድ እዩ፣ ኩሉን እዩ ኣነ ብሎ። ንእስልምና ዝውክል ነገር ኣይኮነን። ኣብ ሱርያ ብክርስትያን ይቃፀሉ ኣለዉ ሰባት፣ ኣስላም እዮም። ንክርስትና ንዓና ይውክሉና ድዮም? ቆልዓ ሰበይቲ ብቡምባ ብናፓል ክቃፀሉ ዝድግፍ ክርስትያን ኣሎ ድዩ? ኣበየናይ መፅሓፍ ቅዱስ ክተርእየኒ ትኽእል? ስለምንታይ ዳ ብዛዕባኡ ዘይተዛረብካ? ንክርስትና ዝውክል ግን ኣይኮነን። ስለዚ ሰባት ብዝገበርዎ ንዓኣቶም ንኣይሰስ ንኾንኖም። ንኣይሰስ ዝድግፍ ኣስላማይ ኤርትራዊ እንተሎ ኮይኑ ከዓ ንኾንኖ። እንተዘይኮነ ግን ምስ ዘይከውን እናተሓሓዝካ እዚ ቀልዓለም ብዘይብሉ ነዛ ኩነታት እዚኣ ናብ ረብሓ ናይ ጥፍኣትን ናይ ኩናት ሓድሕድን ናብ ቂምን ኣብ ክንዲ ንቀራረብን ንፋቐርን ባዕሎም ጳጳስና ክንፋቐር ፃውዒት እንዳገበሩ ሓደ ሕጂ ግና ዝዓቢ ዘሎ ቀሺ ከምዚ ዓይነት መልእኽቲ ክሕልፍ ብሓቂ ዘሕዝን እዩ። ብጣዕሚ ስለተሰምዐትኒ ኢኻ ግዜ ከይሃብኩ ወሲደያ። ስለዚ ኣነ ክርስትያን እየ። ኣብ ክርስትና ዘለን እምነት ምናልባሽ ከምዚታት ኣቕሽሽቲ ዝበሃሉ ዋላ ሓንቲ ዝገብርዎ ዘይፈልጡ ስለ ዝበዝሐ እቲ ቤተክርስትያን ምኻድ ኣይስሕበንን እዩ። ኣነ ግን መፈጠረይ መበቆለይ ኩሉ ዓለተይ ከይድካ ክርስትያን እየ፣ ተዋህዶ እየ። ንተዋህዶ የኽብር እየ። ማዕረ ማዕሩ እምነት ናይ ግሊ ስለ ዝኾነ ኣስላም ኣሕዋተይ እውን ኣብ ምስልምና ዘለዎም እምነት 10 ወለዶ ኺድ፣ 20 ወለዶ ኺድ፣ ሕጂ ዝቐየሩ ኹኑ ሰባት እምነት ናይ ግሊ እዩ። ብኸምኡ ዓይነት ክጥምቶም ኣይደልን እየ። ንሕና ኤርትራውያንና ተራኽበና ሃገር ኣላትና፣ ሃይማኖት ከዓ ናይ ግሊ እዩ። ስለዚ ብኸምዚ ዓይነት ክሪኦ ከለኹ ኣነ ከምዚ ዓይነት ናይ ምጥቋዕን ናይ ምጥቋስን ሓዊ ምውላዕን ኩናት ሓደ ሕድን እሞ ከዓኒ ነቶም ዓገብ ኣብዚ እዋን እዚ ክወፅእ ኣይነበሮን፣ ንምስልምና ዘኸፍእ ነገር እዩ፣ ኣብ ልዕሊ ምስልምና ምፅላም እዩ። ኣይሰስ ኢልካ ጥራይ ተዝግለጽ ነይሩ ወላ ሓንቲ ኣይኮነን። ንምስልምና እዩ ግን ዝግለጽ ዘሎ። ወላ ብመሰረቱ እውን ቀሺ ደባስ ማሪቆስ ዝሰሓትካዮ ዓቢ ነገር ኣሎ። ካብ ዋሕዲ ብስለት ክኸውን ይኽእል እዩ። ኣበጋግሳ ናይቲ ሙቪ ባዕሉ ክጅምር ከሎ እቲ ኮመዲ፣ እቲ ሰብ ክብገስ ከሎ ካብ ኣስመራ ናብራ ከቢድዎ፣ ቆልዑ ምዕባይ ከቢዶሞ ፈጽ ክብል ዘሎ ከም ዘሎ እዩ ነዲኡ ዝገልጸላ። ቁኑዕ ኢልካ ክትገልጾ ነዚ ቶታሊ በቃ ዘሕፍር እዩ። ምኽንያቱ መንእሰይ ካብ ዓዱ ዝስደድ ዘሎ ንስኻ እውን ኢንክሉድ ማለት እዩ። ነጻነት ስኢንኩም፣ ብሩህ መጻኢ ጸልሚትኩም፣ ናይ ነጻነት ኣየር ምትንፋስ ስኢንኩም፣ ኣሕዋትኩም ዘምጽልኩም ነጻነት ክተተንፍስዋ ስለ ዘይከኣልኩም፣ ኣብ ቅድሜኹም እውን ሕጊ ይግባኝ ዘይበሃሉ ሕጊ ምርሻንን ኣፍካ ምዕጻውን ምዝባጥን ጭቆናን ምስ በዝሐ ሰብ ብእግሩ እናዘውፅኦ ሃድም ኣሎ፣ ኣስላሙ ክስታን። ስለዚ፣ ነዚ በፍጹም ኣበጋግስኡን ዕላምኡን ንጹር ዝኾነ ናይ ምጥቋስ ሎሚ ኣብ ሎሚ በጺሕካ ናይ እንዳ መድኃኔዓለም ምድጋፍካ፣ ንስኻ እውን ጽባሕ ንግሆ ከምቶም ንሪኦም ዘለና ተገልቢጦም ምስኦም ኣብታ ቀረባ ኢኻ ዘለኻ። ወላ ሓንቲ ኣጋዝያን እዩ ነይሩ ሙሉጌታ። ኣብዚኣ ግን ተረኺቡ ሕጂ ምስ ህግደፍ ኣሎ። ምስ ህግደፍ ኮይኑ ሰሪሕዋ እዚኣ። እንዳ መድኃኔዓለም ነቶም ዝሞቱ ብባሕርን ብዓሳን ፍትሓት ዘይገብሩ፣ ድንጋጸ ዘይብሎም ዓጋመ እዮም ትግራዎት እናበሉ ዘቃልሉ ብ31 ኤርትራውያን ክርስትያን ተዋህዶ ክኾኑ ኣይክእሉን እዮም። ሓሶት እዩ። ጳጳሶም ባዕሉ ብዘይ ዝኾነ ይኹን ገበን ተኣሲሩ ተቐፊዱ ከሎ ንዓመታት ዓገብ ክብሉ ዘይከኣሉ እዞም ኩሎም ኣቕሽሽቲ እውን ሬሳታትና እኮ ኣብ ዓጥልያን እኮ ገና ኣብ ጋሲ እዩ ዘሎ። ብዛዕባ ናይዚ ክዛረቡ ዘይከኣሉ ኣብዚኣ በፂሕካ ፅቡቕ ኣሎ ኣብዚኣ ክትብል ከለካ ፅቡቕ ኣይኮነን ዘለዉ። ንዕኡ ክነግሩና ኣይክእሉን እዮም። ኩሉ ሰብ ዝረኣዮ እዩ። እቲ መልእኽቲ ግን መልእኽቲ ኣሎ፣ ሱር ኣለዎ። ድሕሪኡ ዝስዕብ ዝመፅእ ኣተሓሳስባታትን ክተፍኦ ዝደልይዎ ነገራትን ስለ ዘሎ እዮም ሓሊፎሞ። ነዚ ምድጋፍካ እብለካ ኣለኹ ኣነ። ተቃውሞኻ እውን ብዘይ ብስምዒት ነይሩ። ንዓቶም ትቃወም ዘለኻ ብፅልኢ እዩ። ኣነ ከምኡ እየ ርእየ ሕጂ። ተዘይከውን ነይሩ ከም መራሒ ሃይማኖት ቁስሊ ናይ ቀደም ኣይመምፃእኻልናን። ንኹሉ ካብ ሓደ ዓይኒ ምራእካዮ። ኩሉ ዝብደል ዘሎ እዚ እንተበዲሉ፣ እዚ እውን ተበዲሉ ክትብል ምኽኣልካ። ስለዚ ንክርስትና እውን ትውክል ኣይኮንካ ንስኻ፣ ብውልቅኻ ግን ግጉይ ርእይቶኻ ኣሕሊፍካ፣ ንስኻ ልዕሊ ሰብ ሃይማኖት ኣማኒ ምዃንካ፣ ነዚ ጉዳይ ነዚ ተንኮላት ዝቃወም ዘሎ ከዓኒ ግጉይ ምዃኑ ወይ ሃይማኖት ክሕድ ከም ዘሎ ጌርካ ምግላጽካ ንርእሱ ኣብ ጌጋ መዓልቲ ውዒልካ። ከምዚ እንዳበልኩ ተመልእኽተይ፣ ሕጂ እውን ሃይማኖት ናይ ግሊ እዩ፣ ሃገር ናይ ሓባር እያ፣ ቁስልና ይንጉዳእ። ኩሉ ግዜ ናይ ልቦና ከምዚ ይኮነን። ቁስሊ እንተሎ ኮይኑ ከማን ከመይ ጌርካ ትሐውዮን ከመይ ጌርካ ንዝመጽእ ተመሓይሽ ከም ትኸይድ ደኣ እምበር ዘይነበረ ፈሓሒርካ ዘይትፈልጣ ታሪክ ከምዚኣ ትኸውን ቁሩብ ቁንጣሮ ታሪክ ኣፍልጦ ሒዝካ ናይ 46 ዶ 50 ዶ 75 ኣምጺኻ፣ ኣብ ገርዓ ብጣዕሚ፣ ብጣዕሚ፣ ብጣዕሚ ኖ፣ ፍትሓዊ ኣይኮነን። ዋን ሳይድድ እዩ። ዕላምኡ ከማን ካብቲ ናይ ህግደፍ ዝፍለ ኣይኮነን። ምጥቋስ ኣብ መንጎ ኣሕዋት ምፍጣር እዩ። ምስ ሙሉእ ይቕሬታ። ስለዚ ኣሕዋተይ ዝበለ ብዙሕ፣ ብዙሕ ክትሰምዑ ኢኹም። ንሓቂ፣ ንፍትሒ፣ ንዕርቂ፣ ንኤርትራውነት፣ ንፍቕሪ ኣብኡ ጥራይ ሰዓቡ። ምስ ከምዚኦም ዝመፁ፣ መምስ ዝመፁ ክንፀድፍ ኣይኮነን። ገጥ በሉ እምነትኩም። ንኤርትራ ዝሓስብ እንተኮይኑ ሎሚ ብዛዕባ ተዋህዶ ጥራይ ኣይሓስብን እዩ፣ ብዛዕባ ኩሉ እዩ እቲ ዓመፅ ዝሓስብ። ስለዚ ኣይሰስ ዝገበርዎ ኣስላም ዓድና ኣይሕተቱን እዮም። ኣስላም ዓድና ዝሓረድዎ ሰብ ተሎ ኮይኑ የስ ኣሎ፣ ንሳቶም ከዓ ክጭፍጨፉ ከለዉ ከዓ ክጠቕሶ ኣለካ ምስኡ እየ ዝብል ዘለኹ። ስለዚ በዚ እንዳበልኩ በቃ ፍቕሪ እዩ ነባሪ። ብዓይኒ ሃይማኖት እውን ተፋቐሩ እምበር ተባኣሱ ዝብል ሰብ ኣነ ይፈልጥን ኣይርድኣንን እዩ። ከማን ጌጋ እዩ። ካብ መራሕቲ ሃይማኖት ኢልካ ትጽበዮም ዋላ ከምዚ ዓይነት ነገር፣ ከምዚ ዓይነት ፍኹሳት ክትርኢ ብጣዕሚ ብዘይ ብስለትን ብዘይ ኣፍልጦን ዝተዘርግሐት እያ። ኩናት ሓድሕድ እያ ትእውጅ ዘላ። ብመሰረተ ኣነ ብልበይ ካብ ውሽጠይ 100 ካብ 100 ኮኒነ ኣለኹ እንዳበልኩ፣ ሕጂ እውን ሓድነትና ኤርትራና ክትነብር እያ። ዝጎየ ጉየ፣ ዝመፀ ምፃእ፣ ንፋስ፣ እቲ ንፋስ ንዓና ዝወስደና ኣይኮነን። ገጥ ጥራይ ንበል ኣብ እምነትና። ሃይማኖት ናይ ግሊ እዩ፣ ሃገር ናይ ሓባር እያ። Thank you ደቂ ኤርትራ ጻዕዳ። ቻው።